እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሰሉስ 9 ሰነ መደብና መጀመርያ ብዜና ውሽጥን ወጻእን ክንፍልም ኢና። ሰናይ ምክትታል ክኾነልኩም ንምነ። Arhi Nasriin ummata. Arhi Nasriin ummata. Tehti lafta mootinno jannata. Arufishinne nanusin sabbata. Tehti lafta mootinno jannata. Arufishinne nanusin sabbata. روحي أنا انفنار ده وقتا. بارا محتم فنا عدوان كمدا. مرحلنا نعرفه الدنيا ساعة. أمة بينات اللي سيدنا المقحة. أمانة الحبيب يدير رحا. نانو لما فني لما ميجيا تلفف كبيلو تميت حرية. نانو لما فني لما ميجيا تلفف كبيلو تميت حرية. الردن دودوبا كومام كيبولاي. ኣንደዶይ ሰተይኮ ሓዲቴ ስንቢሊ። ስክፍ ምን ባህሮ ባህሮኒ ፎይታ ኩሰፍ ቀጣቂኒ ሩፍ ተድሕምን ኡመታ። ስክፍ ምን ባህሮ ባህሮኒ ፎይታ ኩሰፍ ቀጣቂኒ ሩፍ ተድሕምን ኡመታ። Rabbi farda kinni rabrab mangina marabi noniki ummat maw'ina marabi noniki ummat maw'ina marabi noniki ummat maw'ina. እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ኣርእስታቱ። ኣብ ኤርትራ ቀይዱ ዝበተኸ ግህሰት ሰብኣዊ መሰላት ስሩ ኣወሺጡ ምህላዉ መርማሪ ኮሚሽን ውድብ ሕቡራት ሃገራት ብ8 ሰነ ኣብ ዝዘርግሖ ስኑድ ጸብጻብ ኣረጋጊጹ። ብዋሕዲ ሃገራዊ ባጤራ ተሰኒፉ ምህላዉ ዝንገረሉ ስርዓት ህግደፍ ዝተተምየነ ባጤራ ናቕፋ ኣብ ምዝርጋሕ ይነጥፍ ምህላዉ ተቓሊዑ። ካብ 3 ሰነ ክሳብ 7 ሰነ 2015 ኣስታት 19 ዜጋታትና ካብ ሱዳን ናብ ሊብያ እናተጓዕዙ ብዝገጠምዎም ዝተፈላለዩ ሓደጋታት ህይወቶም ከም ዝሰኣኑ ተሓቢሩ። ዝርዝር ዜና። ኣብ ኤርትራ ቀይዱ ዝበተኸ ግህሰት ሰብኣዊ መሰላት ስሩ ኣወሺጡ ምህላዉ ኣብ ሃገርና ዝምዝገብ ዘሎ ግህሰታት ንምጽናዕ ዝሰርሕ መርማሪ ኮሚሽን ውድብ ሕቡራት ሃገራት ብ8 ሰነ ኣብ ዝዘርግሖ ጸብጻባዊ ሰነድ ኣመልኪቱ። እቲ ኮሚሽን ኣብቲ ኩለንትናዊ ርኽበታቱ ዘስፈረሉ ሰነድ፣ ህዝቢ ኤርትራ ብሕጊ ዘይኮነ ብራዕዲ ዝምራሕ ዘሎ ህዝቢ ምዃኑ ብምምልካት፣ ቀጻልነት እዚ ራዕዲ እዚ በቲ ኣብታ ሃገር ዝምራሕ ዘሎ ስርዓት ህግደፍ ብዝተራቐቐ መንገዲ ንምውሓሱ ይስርሓሉ ከም ዘሎ ኣገንዚቡ። እቲ ኣስታት 550 ገጻት ዝሓዘ ስኑድ ጸብጻብ መርማሪ ኮሚሽን ውድብ ሕቡራት ሃገራት ካብ ዘስፈሮም ሓቅታት፣ ገደብ ኣልቦ ሃገራዊ ኣገልግሎት፣ ምዝመዛ ነጻ ጉልበት ዜጋታት፣ ተመልሶ ሕጊ ዘይብሉ ምእሳርን ምጽናትን ውልቀ ሰባት፣ ንህይወት ዝፈታተን መግረፍትን ዓዛብን ኣብ ልዕሊ እሱራት፣ ግህሰት መሰላት ብሕትውና፣ እምነት፣ ከምኡውን ነጻ ፕሬስ፣ ኣካላውን ጾታውን ዓመጻት ኣብ ልዕሊ ደቂ ኣንስትዮ ብወተሃደራውያን ሰበ ስልጣን፣ ርግጸት ሕገ መንግስቲ፣ ዘይምኽባር ፖለቲካዊ ናጽነትን ካልኦትን ከም ዝርከብዎም ክፍለጥ ተኻኢሉ ኣሎ። እቲ መርማሪ ኮሚሽን ናብዚ ደምዳሚ ርኽበታት ንኽበጽሕ ናብ ልዕሊ ሸሞንተ ሃገራት ብምኻድ፣ ብስርዓት ህግደፍ ኣብ ሃገሮም ቀጻሊ በደላት ካብ ዝወረዶም ልዕሊ 500 ኤርትራውያን ስደተኛታት ቀጥታዊ ሓበሬታታት ከም ዝኣከበ፣ እዚ ድማ ንጸብጻቡ ውዱዕ ከም ዝገብሮ ተገሊጹ። ሳልሰይቲ ኣባል ናይታ በቦ ወንበርነት ኣውስትራልያዊ ኣቶ ማይክ ስሚት፣ ጋናዊ ኣቶ ቪክቶር ዳንክዋ እትቕለስ መርማሪት ኮሚሽን ዝኾነት ፍልይቲ ልእኽቲ ውድብ ሕቡራት ሃገራት ንኩነታት ሰብኣዊ መሰላት ኣብ ኤርትራ ወይዘሮ ሺላ ኪተሩት፣ ነቲ ኮሚሽን ኣዘርጊሕዎ ዘሎ ጸብጻባዊ ሰነድ ኣመልኪታ፣ ብ8 ሰነ 2015 ኣብ ከተማ ጀኔቫ ኣብ ዝሃበቶ ጋዜጣዊ ዋዕላ፣ ኣብ ኤርትራ ሓቀኛ ግህሰት ሰብኣዊ መሰላት ከም ዘሎን፣ ነዚ ግህሰት እዚ ንምቕያዱ ድማ ማሕበረሰብ ዓለም ልዕሊ ካልእ እዋን ሓላፍነቱ ክስከም ኣተሓሳሲባ። ወይዘሮ ኪተሩት ወሲኻ፣ መርማሪት ኮሚሽን ኣብ ውሽጢ ኤርትራ ኣትያ መጽናዕትታታ ክተካይድ ብቐጻሊ ክተቕርቦ ዝጸንሐት ጠለብ ካብ መንግስቲ ኤርትራ እወታዊ ምላሽ ዛጊት ከም ዘይተዋህቦ፣ እዚ ስለ ዝኾነ ድማ ዝበዝሑ ኤርትራውያን ስደተኛታት ናብ ዝርከቡለን ጎረባብቲ ሃገራትን ሃገራት ኤውሮጳን እንዳዞረት ስርሓ ከተካይድ ምጽንሓ ብምምልካት፣ ኮሚሽና ኪኖቶም ዘካየደቶም ኣስታት 550 ቃለ መሕትት ምስ ስደተኛታት ቀጥታዊ በደል ካብ ዝወረዶም ካልኦት ኤርትራውያን እውን ልዕሊ 160 ናይ ምስክርነት ጽሑፋዊ ሰነዳት ከም ዝተረከበ ኣፍሊጣ። ማሕበረሰብ ዓለም ነዚ መርማሪ ኮሚሽን ውድብ ሕቡራት ሃገራት ሰኒድዎ ዘሎ ጸብጻብ ከም መወከሲ ወሲዱ፣ ነቲ ኣብ ኤርትራ ዘሎ ጸገማት ንምፍትሖም ኣብ ዘኽእሉ ኣማራጺታት ክጽዕትን፣ ነቶም በዚ ዘቤታዊ ጸገማት ተዳፊኦም ናብ ስደት ዘምርሑ ዘለዉ ኤርትራውያን ድማ ንውሕስነቶም ኣብ ምጽዓት ክነጥፍን ከም ዝግባእ ዘዘኻኸረት ወይዘሮ ሺላ ኪተሩት፣ እዚ እዋናዊ ጸብጻብ ኤውሮጳዊ ሕብረት ኣብ ምውጋንን ኣተሓሕዛን ሕቶቶም ናብ ሃገሩ ዝውሕዙ ዘለዉ ኤርትራውያን ስደተኛታት ዝተመቓቐለ መርገጺታት ሒዙሉ ብዘሎ እዋን ይዝርጋሕ ብምህላዉ፣ ውሕስነት እቶም ስደተኛታት ኣብ ምብራኽ ኣውንታዊ ተራ ከም ዝህልዎ ኣሚታ። እዚ እዋናዊ ሰነድ ኣስሚሩሉ ካብ ዘሎ ተወሳኺ ሓበሬታ፣ ፕሬዚደንት ኢሳያስ ኣፈወርቂ መሪሕ ተዋሳኢ ኣብ ኩለንትናዊ ግህሰት መሰላት ኤርትራውያን ምዃኑ፣ ከም መሓውር ኣካላት እቲ ፕሬዚደንት ኮይነን ዝነጥፋ ቤት ጽሕፈት ሃገራዊ ድሕነት፣ ፖሊስ፣ ሓይልታት ምክልኻል፣ ከምኡ እውን ሚኒስትሪታት ዜናን ፍትሕን ድማ ካብ ቀንዲ ኣተግበርቲ እቶም ግህሰታት ምዃነን እዩ። እዚ እዋናዊ ጸብጻብ ኣብ ደምዳማዊ ክፋሉ ኣስፊርዎም ዘሎ ምሕጽንታታት፣ ንኹለንትናዊ መሰል ዜጋታት ዝሕሉ ሃገራዊ ቅዋም ተግባራዊ ክኸውን፣ ካብ ጽልዋ ዝኾነ ወገን ነጻነቱ ዘመስከረ ሓጋግን ፈራድን ኣካል ክህሉ፣ ብቕጥዕታትን ቅጺ ግዜን ዝተቐየደ ወተሃደራዊ ሕግታት ክስረት፣ ኣብ ልዕሊ ደቂ ኣንስትዮን ውሑዳን ክፋላት ሕብረተሰብን ኤርትራ ዝግበር ምጉናይን ሃስያን ከብቅዕ፣ ናብ ባርነት ዝተቓረበ ምዝመዛ ነጻ ጉልበት ዜጋታት ደው ክብል፣ ተሓታትነትን ክፉትነትን ኣካላት መንግስቲ ቅዉም ክኸውን ዝብሉ ይርከብዎም። እዚ ብመርማሪት ኮሚሽን ውድብ ሕቡራት ሃገራት ተዘርጊሑ ዘሎ ጸብጻባዊ ሰነድ ኣብ ዝመጽእ 23 ሰነ 2015 ናብ ባይቶ ሰብኣዊ መሰላት ውድብ ሕቡራት ሃገራት ከም ዝቐርብ ተፈሊጡ ኣሎ። ብዋሕዲ ሃገራዊ ባጤራ ተሰኒፉ ምህላዉ ዝንገረሉ ስርዓት ህግደፍ ዝተተምየነ ባጤራ ናቕፋ ኣብ ምዝርጋሕ ይነጥፍ ምህላዉ ምንጭታት ድምፂ መድረኽ ኣቃሊዖም። እዚ ዘይሓላፍነታዊ ተግባር ኣብ ህዝብና ዝተሓላለኸ ጸገማት የኸትል ከም ዘሎ ዘመልከቱ ምንጭታትና፣ እቲ ስርዓት ጉልባቡ ንኸይቕላዕ ኣብ ናይ ትማሊ ሶኒ 8 ሰነ 2015 ዜናዊ ፈነውኡ ግዳማውያን ተጻባእቲ ቁጠባ ሃገር ንምልማስ ዝተመስርሐ ባጤራ ናቕፋ ናብ ውሽጢ ሃገር የውሕዙ ምህላዎም ዝጠቅስ ዘይምእኩል ሓበሬታ ከም ዘምልቖ ኣገንዚቦም። እቲ ስርዓት ኣብ ወጻኢ ሃገራት ትምዩን ባጤራ ናቕፋ እናሓተመ ብመንገዲ ሱዳን ኣቢሉ ናብ ዕዳጋታት ሃገርና ከስልኾ ምጽንሑ ዘቃልዑ ምንጭታት ድምፂ መድረኽ፣ ህዝብና ነዚ ከይሲ ተግባር ካብ ፈለማ ነቒሕሉ ቀጻሊ ጥርዓናት ከስምዕ ከም ዝጸንሐን ዛጊት ዝተመሓየሸ ነገር ከም ዘየለና ተንቢሆም። እዚ እቲ ስርዓት ቅድሚ ክልተ ዋርሕ ኣቢሉ ብመንገዲ ሱዳን ዘእተዎ ትምዩን ባጤራ ናቕፋ ኣብ ኢድ ዝበዝሐ ህዝቢ ኣትዩ ከም ዘሎ ወሲኾም ዝጠቐሱ ምንጭታትና፣ ብፍላይ ባንክታትን ትካላት ወሃብቲ ኣገልግሎትን ኣብዚ ጉዳይ እዚ እኹል ኣፍልጦን መቕድም ሓበሬታ ካብ ህግደፍ ስለ ዘይተዋህበን ኣብ ዝተሓላለኹ ጸገማት ይወድቃ ከም ዘለዋ ኣፍሊጦም። ህግደፍ ኣብዚ ናይ 8 ሰነ ዜናዊ ፈነውኡ ዘመልከቶ ንካልኢታት ጥራይ ዝኸደ ዘይሓባሪ ሓበሬታ ንረብሓ ህዝቢ ዘይነቐለን ምስሉይን ከም ዝነበረ፣ እዚ ድማ እቲ ስርዓት ባዕሉ ብዝነቐለሉ ሃሳይ ተግባር ንኸይሕተት ዝገብሮ ዘሎ ጸወታታት ከም ዝኾነ ተገሊጹ። እቲ ትምየና ባጤራ ኣብ ናይ 50ን 100ን ናቕፋ ዝዘዘወ ከም ዝኾነ ክግንዘብ እንከሎ፣ ህዝብና ኣብ ልዕሊ እዚ ጉዳይ ኣፍልጥኡ ኣበሪኹ ንዝተተምየነ ባጤራ ከነጽሩ ዝኽእሉ መሳርሒታት ኣብ ምጥቃም ክጽዕት ምንጭታትና ይላበው። ስርዓት ህግደፍ ብዋሕዲ ሃገራዊ ባጤራ ናቕፋ ኣዝዩ ተዳኺሙ ከም ዘሎ ክግለጽ ምጽንሑ ዝፍለጥ ኮይኑ፣ ከም መርኣያ እዚ ሰራሕተኛታት መንግስቲ ብሓፈሻ ብጥወራ ዝነብሩ ስድራ ስዋኣት ድማ ብፍላይ ስሩዕ ደሞዞም ካብ ዝሕረሞም ኣዋርሕ ኣውፂሩ ምህላው ይንገር። ካብ ሱዳን ናብ ሊብያ ናይ ዘምርሑ ዘለዉ ኤርትራውያን ስደተኛታት ቁጽሪ እናበረኸ ይመጸሉ ብዘሎ እዋን፣ ካብ 3 ሰነ ክሳብ 7 ሰነ 2015 ኣብ ዝነበረ ግዜ ኣስታት 19 ዜጋታትና ኣብ ጉዕዞ እንከለዉ ብዝገጠምዎም ዝተፈላለዩ ሓደጋታት ህይወቶም ከም ዝሰኣኑ ምንጭታት ድምፂ መድረኽ ካብ ሱዳን ኣቃሊሖም። ብ3 ሰነ 2015 ካብ ሱዳን ናብ ሊብያ ዘብሉ ዝነበሩ ስደተኛታት ተሳፊሮምላ ዝነበሩ መኪና ብምግምጣላ ኣስታት ሽዱሽተ ካብኣቶም ክሞቱ እንከለዉ፣ መጠናዊ ኣካላዊ ማህሰይቲ ወሪድዎም ካብቲ ሓደጋ ብህይወት ዝደሓኑ ካልኦት እውን ካብ ኣባላት ጸጥታ ሊብያ ሃዲሞም ኣብ ዘይውሑስ ከባቢታት ተዘርዮም ምህላዎም ክፍለጥ ተኻኢሉ ኣሎ። ድሕሪ ሳልስቲ ናይዚ ቀዳማይ ፍጻሜ እውን ኣብ ተመሳሳሊ ጉዕዞ እንከለዉ ንከተማ ቤንቃዚ ናይ ሊብያ ክበጽሑ ናይ ሓደ መዓልቲ ጉዕዞ ምስ ተረፎም መኪና ዝተበላሸወቶም 13 ኤርትራውያን ስደተኛታት እውን ብጽምእን ጥምየትን ህይወቶም ከም ዝሰኣኑ ዘመልከቱ ምንጭታትና፣ ምስኣቶም ዝነበሩ ቁጽሮም ዛጊት ዘይተነጸረ ካልኦት ኤርትራውያን እውን ብሊብያውያን ሸፋቱ ተጨውዮም ነፍሲ ወከፎም 5,000 ዶላር ኣሜሪካ እናኸፈሉ ክወጹ ተነጊርዎም ከም ዘሎ ኣገንዚቦም። በቶም ሸፋቱ ዝተጨወዩ እሞ ገንዘብ ከፊሎም ዝወጹ ዜጋታትና ንምንጭታትና ኣብ ዝሃብዎ ሓበሬታ፣ ኣብዚ እዋን እዚ መንገዲ ሱዳን ሊብያ ኣብ ዝተኣፈፈ መልክዑ ከም ዝርከብ፣ ኣሰጋገርትን ደለልትን ልምዲ ንዘይብሎም መራሕቲ መኪና ትሑት መጠን ገንዘብ እናኸፈሉ ልዑል ቁጽሪ ስደተኛታት ኣብ ናእሽቱ መኻይን ብምጽፍጻፍ ናብ ህልቂት የንፍትዎም ከም ዘለዉ ብምትሕስሳብ፣ ኣብ ምድረ በዳ ሓደጋ ኣጋጢሙካ ወይ እውን መኪና ተበላሽያትካ ማለት ህይወትካ ስኢንካ ኣለኻ ማለት ኮይኑ ምህላው ኣገንዚቦም። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ፣ እዚ ድምፂ መድረኽ ኤርትራውያን እዩ። ወገናውነት ንምልኪ ውሑዳት። ኤርትራ ልኡላዊት ሃገር ካብ እትኸውን 25 ዓመታት እተቑጽረሉ ብዘላ እዋን፣ ህላዌኣ ካብቲ ቅድሚኡ ዝነበረ ኣብ ዝኾነ ይኹን ግዜ ዘጋጠመ ንላዕሊ ኣብ ዝኸፍእ ሓደጋ ይርከብ። ነቶም መድሓንቲ ህዝባ ምዃኖም እናተመክሑ ዘጥፍእዋ ዘለዉ፣ ህዝባ ብስደት ተዘሪጉ ኣብ ምድረ በዳታትን ባሕርታትን ክመውት፣ ዝተረፈ ኣብ ፈቐዶ ሃገር ባዕዲ ክልምን ዝበለጸ ምርጫኦም ኮይኑ ኣሎ። ህዝቢ ኤርትራ ፈቐዶ ሃገራት ባዕዲ ፋሕ ምባሉ እኹል ስለ ዘይመሰለ፣ ኣብቲ ዘዝኸዶ ርእይቶታቱ ፋሕ ክብልን ብደቀቕቲ ርእስትታት ክፈላለን፣ ካብ ህዝቢ ካብ ዝሰረቕዎ ጸጋታት ዝከኣሎም እናውጽኡ ይሰርሑ ኣለዉ። ዜጋታት ኤርትራ ካብ ምፍላም እቲ ንናጽነቶም ዝሓለፍዎ ገድሊ ጀሚሩ ሓድነቶም እናተዘርገ፣ ብቓልሶም ናጽነቶም ዝረኸቡላን በቲ ናይ ውሑዳት ናይ ሽሙነት ህርፋን ሓርነቶም ዝሰኣኑላን መዓልቲ ሓንቲ ኮይናቶም። ካብታ ብምርካብ ሃገሮም ዝተሓጎሱላ መዓልቲ ንነጀው፣ ታሪኾም ናብ ባዶነት ዝትርጉመሎም ጉጅለ እናተተናኾሎም፣ ናጽነቶም እናረሓቐት፣ ካብ መንገዶም ኣርሒቖም ክጸድፉ ይድፍኡ ኣለዉ። ነዛ ሃገር ዝነብሩላ ህዝባ፣ ዘለዎም ዝተፈላለየ ቃላት ቋንቋን ቃናታት ላህጃን፣ ዝመላላእ ጽባቐ ዘለዎ ኣነባብራ እምነታት፣ ነናይ ዓቕሞም ዋኒን ርእሰ ማል፣ ነናይ ውልቆም ታሪኽ፣ ዓይነታት ሞያን ጥበብን፣ ክንዲ መጸበቒኦም ከም መተፋነኒኦም ኮይኑ ክዘርጎም ብብዙሕ መንገዲ ተሰሪሑሉ። ሰባታ ነቲ ኣብታ ዓዶም ወሪዱ ዘሎ መዓት ኣልዮም ናብ ድሕነትን ራህዋን ዘምርሕሉ መንገዲ ከናድዩ ክንዲ ዝጓየዩ፣ ኣእዳዎም ክወጣወጡ ክቀላጠፉ መሬት ምእንቲ ክዓርቦም፣ ጸጋታት ሃገርን ዓቕሚ ብዙሓት ግሩሃትን ይባኽን ኣሎ። ነቲ ብሃገሮም ዝሰኣንዎ ርግኣትን ሰላምን ክመልስዎ፣ ኣብ ክንዲ ነቶም ሒደት በደልቶም ዝኣልዩ፣ ንኹሎም ኣሕዋቶም መኽሰሲ ይገብርዎ ኣለዉ። ኩሎም ኣብዚ ስልጡን ሕብረተሰብ እዚ መለለዪ ውልቀ ሰባት ጥራይ ክኾኑ ዝግብኦም መልክዓት፣ ኣብዚ መዓልቲ እዚ ንብዙሓት ዘይስገሩ መፈላለዪ ሓጹራት ከም ዝኾኑ ይመስልዎም ኣለዉ። ሰባት ብኸምዚ ወይ ብኸምቲ ብምምላኾም፣ ልሳኖም እዚ ወይስ እቲ ሓደ ብምዃኑ፣ ደሃይ ላህጅኦም ካብቲ ጥቕኦም በዚ ወይስ በቲ ስለ ዝልለ፣ ከቶ እንተዘይተቓተልሉስ ከም ዘየጸብቐሎም ከእምኖም ሕሹኽ ዝብሎም ይበዝሖም ኣሎ። ጸብጻብ ውልቃዊ ህይወቶም ኣብ ክንዲ በዚ በቲ ካልእ ተመክሮ ዝያዳ ስለ ዝሃብተመ፣ ኣተሓሳስባኦም ኣብ ክንዲ ብዝተባህሎም በቲ ዝመረጽዎ ስለ ዝተመርሐ፣ ድኽነት ክመጽእ ተዓኒዶም ክንዲ ዝጽበዩ ተቓሊሶም ስለ ዘውደቕዎስ፣ በቲ ምስሉይ መዐረዪ ሃገራውነት ከም ጓኖት ክሕሰቡን ከም ጸላእቲ ክረኣዩን ተበይኑሎም። ኣሕዋት፣ ደሃይ ልሳናቶም፣ ሃብቲ ኣተሓሳስባኦም፣ ኣኽብሮት ፈጣሪኦም እናተደራርዐ ሓይሊ ክኾኖም እምበር፣ ፈጺሞም ከም ፍላይ ማንታ እንተዘይተመሳሰሉ ክጻልኡስ፣ ይትረፍ ነቶም ዝገብርዎ፣ ነቶም ዝሰምዕዎ እውን የሕፍሮም እዩ። እቶም ነዞም ኣሕዋት ሓራ ኮይኖም ንኽነብሩ ኣባዮም ክኣልዩ ከለዉ ክንመርሓኩም ዝበልዎም፣ ካብ ምብጋሶም ክሳብ ሕጂ ብቋንቋ ምስሉያት ዓው ኢሎም መዝሙር ሓድነት እናደረፉ፣ ንሓድነት ህዝቢ ዘሪጎም፣ ኩሎም ዜጋታት በብሓደ ናብ ምጥፋእ መሬት ከም ዝዝረዉ ይገብሩ ኣለዉ። ህዝቢ ኤርትራ ንሓርነት ክቃለስ ከሎ፣ ኣብ ነፍሲ ወከፍ ገስጋሱ፣ እቶም ነቲ ሰውራ ብኽሳዱ ዝሓነቕዎ፣ ንሓቀኛ ናጽነት ንድሕሪት ይጎትዎ ነይሮም። ኣብ ሱሳታት ኣብ ተሓኤ ዝተራእየ ኣብ ሃገራዊ ቃልሲ ብወገናውነት ናይ ምሕያል ሜላ ኣየዕውትን እዩ ዝበሉ፣ ኣብ ፈለማ ሰብዓታት ኣብ ምብቋል ህዝባዊ ሓይልታት ዝያዳ ብዘዕኑ ኣገባብ ቀዲሖሞ። ኣብ ውሽጢ ህዝቢ ኤርትራ ናይ ቀቢላ፣ ናይ ከባብን ናይ እምነትን ጽልእታት ከም ዘሎ ንምምሳል ኣብ እዋኑ ንምስትውዓሉ ዘሸግር ዝነበረ ብዙሕ እከይ ተሰሪሑ። ኣብ ኣተሓሕዛ ተጋደልቲ ኮነ ኢልካ ፍልልያት ብምፍጣር፣ ኣብ ዝተናውሐ እዋን ካብ ፍልልያት ብሄርን ሃይማኖትን ዝዓሙቕ ነቓዓት ንምፍጣር ብመደብ ተሰሪሑሉ። ተጋደልቲ ነቲ ኣብ ተጋድሎ ሓርነት ኤርትራ ዝነበረ ብገለ መራሕቲ እቲ ውድብ ዝተበገሰ ፍልልያት ክልብሙሉ ክኢሎም ስለ ዝነበሩ፣ ኣብ ህዝባዊ ሓይልታት ካልእ ካብኡ ዝደቀቐ ኣዕናዊ ሜላታት ተማሂዙ። ነቲ ዝዓበዩሉ ልሳናትን ዘምልኹሉ እምነታትን ጥራይ ዘይኮነ፣ ኣዝዩ ጸበብቲ ናይ ከባቢታትን ደርብታትን ፍልልያት ኣጉሊሖም ንኽሪኡ ዝግድድ ኣተሓሕዛ ምስ ተደጋገሞም፣ ነቲ ምስሩሕ ፍልልይ ከም ሓቅነት ወሲዶሞ። ብስም ማርክስነት ደርባዊ ፍልልያት ንምጥፋእ ብዝብል ምስምስ፣ ኣብ ሕብረተሰብ ዝርከቡ ተፈጥሮኣውያን ናይ ወለዶ ዓቕምን ሞያን ፍልልያት ከም መፈላለዪ ነጥብታት ተቖጺሮም ኣብ መንጎ ብጾት ጽልኢ ዝፍጠረሎም ነጥብታት ኮይኖም። እዚ ደርባዊ ዝተባህለ ጽልእታት ሓፋሽ ተጋደልቲ ሓቢሮም ነቲ ሰውራ እናጽረዩ ናብ ሓቀኛ ወካሊ ህዝቢ ከየሰጉምዎ ምእንቲ ኣብ ደቀቕቲ ፍልልያት ክጠፍኡ ብርቱዕ ስነ ሓሳባዊ ዝመስል ዘየቋርጽ ዘመተ ተፈንዩሎም። ኣብ ፈለማ ሰብዓታት እቲ መግለጺ ኣተሓሳስባ ህዝባዊ ሓይልታት ይዝርዝር ዝተባህለ ንሕናን ዕላማናን ዝብል ጽሑፍ ብግቡእ ከይተዘርግሐ ከሎ፣ ጸሓፍቱ ነቲ ብኡ ዝኹንንዎ ሓጢኣታት ካልኦት ብዝበለጸ ካብቶም መሃዝቱ ዝተባህሉ ንላዕሊ ሓጥዮም። ሓደ ካብቲ ንወገናውነት ዝምልከት ሓሳባት እቲ ጽሑፍ፣ ተበለጽቲ ንናይ ገዛእ ርእሶም ጥቕሚ፣ ዓሌታውን ወገናውን ፍልልይ እናገበሩ፣ ንህዝብና ኣብ ማእለያ ዘይብሉ ጉጅለታት ከፋፊሎም ጥራይ ዘይኮነስ፣ እቲ ንፍልልይ ዝግበር ጻዕሪ እውን ይቕጽል ስለ ዘሎ፣ እቲ ጉጅለታት እናጸበበን እናበዝሐን ናብ ጎደቦታትን ማይ ቤታትን ከይሰግር ዘስግእ እዩ ይብል። ኣብ ልዕሊ ህዝቢ ኤርትራ ቃላት እታ ንሕናን ዕላማናን ተጻሒፉ ቀለሙ ከይነቐጸ ከሎ፣ ኣብ ውሽጢ እተን ካብ ተሓኤ ተፈልየን ክሰምራ ዝጽዕራ ዝነበራ ጉጅለታት፣ በቶም ጸሓፍቲ ዝምራሕ ወገናውነት ዝዘርእ ዘመተ ተበጊሱ። ብተገልብጦሽ ንኻልኦት ወገናውያን ምዃኖም ብምኽሳስ፣ ደርብን ሞያን ብምስባብ፣ ኣማራጺታትን ተኽእሎታትን ንምብዛሕ ዝተበገሰ ሓሳባት፣ ጸረ ሰውራ ዝብል ስም ብምሃብ፣ ኣሽሓት ተጋደልቲ ተቐቲሎም። ብናይ 45 ዓመታት ተመክሮ ተራቒቑ፣ እዚ ክሲ እዚ ዝጠቕሶ በደላት ልዕሊ ዝኾነ ይኹን መድረኽ፣ ሕጂ ኣብዚ እዋን እዚ ብኹሉ ግንባራት ይስርሓሉ ኣሎ። እቲ ካብ ፈለማ ሰብዓታት ኣብ ህዝባዊ ሓይልታት ዝግበር ዝነበረ ምቕንጻል ተጋደልቲ፣ ናይ ውልቀ መላኽነት መደቦም ኣብ ዘተግብሩሉ ንህዝቢ ክከላኸሉሉ ንዝኽእሉ ሓቀኛታት ተጋደልቲ ኣናድዩ ዘጽንት ዘመተ ክሳብ ሕጂ ይቕጽል ኣሎ። ኣብቲ ግሩህ እዋን ዝተቐትሉ ብምጉዳሎም ዝተፈጥረ ባዶ ቦታ ከይኣክል፣ ንታሪኾም ምስ ዝተፈላለየ ወገናዊ ኣተሓሳስባ ብምትእስሳር፣ ኣብ ሞቶም እውን ብሓጢኣት ቀተልቶም ተኸሲሶም። ክሳብ ፍርቂ ሰማንያታት ኩሎም ኣብ ቃልሲ ዝነበሩ ስሙያት ጀጋኑ፣ ንምልካዊ ሕልሚ ውልቀ ሰባት ኣብ መጻኢ ዕንቅፋት ከይኮኑ፣ ኣብ ደጀንን ኣብ ዓውዲ ኲናትን ብኢድ ዝተተናኾልዎም ኣሕዋቶም ክሃልቁ ከለዉ፣ ካብቲ ገበን ዝኸፍእ ካልእ ነታጉ ስምዒታት ንኽውለድ መደፋፍኢ ኮይኖም። ጀጋኑ ኣብ ቦታ መስዋእቲ ብጥልመት ኣሕዋቶም ብኸንቱ ምማቶም ከይኣክል፣ እቲ ኣጋጣሚታት ኣብ ተጋደልቲ ናይ ወገንን እምነትን ፍልልያት ንምግናን ይጠቅም ነይሩ። ካብቲ ህዝባዊ ሓይልታት ዝተበገሰሉ ነዊሕ ከይጸንሐ፣ ተጋደልትን ብዙሓት ኣፍልጦ እቲ ቃልሲ ዝነበሮም ክፋል ሓፋሽን ከምኡ እውን ትካላት ስለያ ጸላኢ፣ እቲ ካብ ተሓኤ ከሲሱ ዝተፈለየ ጉጅለ ዝኸፍአ ባህርያት ፈላላይነት ከም ዝነበሮ ተረዲኦሞ። ንባህርያት እቲ ጉጅለ ዘስተውዓሉ ብኣግኡ ተጸይፎሞ። እቶም ንሓሶት ትንተናታት እቲ ጉጅለ ዝተቐበሉ፣ እቲ ፍልልያት ካብ ባህርያት ሓፋሽ ዝተበገሰ መርኣያ ዓሞቕቲ ፍልልያት ህዝቢ ኤርትራ ገይሮም ብምሕሳብ፣ ነቲ ነንገዛእ ርእሶም ዝመደቡሉ ዝብጽሖም ኢሎም ዝገመትዎ ንእሽቶ ክፍልታት ሓፋሽ ሓለይቱ ክኾኑ፣ ንዝተረፈ መላእ ክቃለሱሉ ዝተበገሱ ሓፋሽ ከኣ ብዓይኒ ጽልእን ጥርጣሬን ክርእይዎ ተገዲዶም። ዝበዝሐ ተመራሒ ኣእምሮ ዝነበሮ ክፋል ሓፋሽ ተጋደልቲ፣ ነቲ ስምዒታት ቀስ ብቐስ ናብ ህዝቢ እናሕለፍዎ፣ ከከም ዝብጽሓና ሸነኽ ዝበልዎ እቲ ገበናት ንገለ ከም ግቡእ ስጉምቲ፣ ንኻልኦት ከኣ ከም መርኣያ ጽልኢ እቶም ካልኦት እዮም ኢሎም ዝሓሰብዎም ወገን እናቖጸርዎ፣ ማዕረ ማዕረ ገስጋስ ፍትሓዊ ቃልሲ ሓፋሽ፣ ኣብ መንጎ ሓፋሽ ዝትከል ልኡም ምትፍናን እናዓበየ ቀጺሉ። ካብ መድረኽ ናብ መድረኽ ኣብ መንጎ ተጋደልቲ ልኡም ምትፍናን ምፍጣር፣ ነካይዳ መሪሕነት ኣስተውዒሎም ከየዐርይዎን ለውጢ ከየምጽእሉን ዝዕላምኡ ዘመተ ቀጺሉ። እቲ ኣብ ምምስራት ህዝባዊ ሓይልታት ዝተነቕፈ ኣካይዳ መመሊሱ እናበርትዐ፣ ኩሉ በቲ መሪሕነት ኣብ ልዕሊ ተጋደልቲ ዝግበር ዘይምዕሩይነትን ምቕንጻልን ናይ ብሄር፣ ናይ ከባቢ ወይ ናይ እምነት ቅርጺ ከም ዝሕዝን ኣብ ተጋደልቲ ዓሚቕ ዘይዕግበት ከም ዝፈጥርን ሰሪሑ። ንገለ ኣባላት መሪሕነት እቲ ናይ ምፍልላይ ፖሊሲ ሰውራ፣ ብብዝሒ ርእይቶታት ሓፋሽ ተጋደልቲ ከምቲ ኣብ ተሓኤ ኣጋጢሙ ዝተባህሎም ዘየዕውት ኣንፈት ሒዙ፣ ጉዳይ ቃልሲ ብምኽንያት ዘላግሱ ክትዓት ከይርሳዕ ዝብል ጥበራ ኣቀራርባ ሓሳብ ኣታሊልዎም። እቲ ኣገባብ ከም ዝተገልጸ ይገለጽ፣ ጥርናፈ ሓፋሽ ብድሑር ስምዒታት በታቲኽካ ብምድኻም፣ ኣብ መጻኢ እዋን እምባገነት ውልቀ መራሕቲ ክመጽእ ዝኽእል ተቓውሞ ኣቐዲምካ ንምቕታል ዝተሃንደሰ ብልሒ እዩ። ንታሪኻዊ ሓድነት ህዝቢ ኤርትራ ከም ዘይነበረ ቆጺርካ፣ ከም ሓድሽ ምህዞ ብምስሉይነት እናተሰብከ ከሎ፣ ኣብ ግብሪ ንኽጠፍእ ብውሑዳት መራሕቲ ተሰሪሑሉ። ካብ መመጻደቒ ቃላት ሓሊፉ፣ ኣብ ናይ ስራሕ ኣተሓሳስባ ታሕተዎት ክፋል መሪሕነት ሓድነት ብሓይሊ እምበር ብፍታው ህዝቢ ክገሃድ ዘይከኣል ምንዮት ብዝመስል ተሰሪሑሉ። ካብ መመጻደቒ ቃላት ሓሊፉ፣ ኣብ ናይ ስራሕ ኣተሓሳስባ ታሕተዎት ክፋል መሪሕነት ሓድነት ብሓይሊ እምበር ብፍታው ህዝቢ ክገሃድ ዘይከኣል ምንዮት ብዝመስል ተሰሪሑሉ። ድሕሪ ናጽነት ነዚ ዝተመስርሐ ፍልልያት ዘይፈልጦን ዘይነበረሉን ህዝቢ ምእንቲ ክኣምነሉ፣ ኣብ እዋን ቃልሲ ዝተዓወተ ኣዳኻሚ ሜላታት ቀጺሉ፣ ምስቲ ኣብ ሜዳ ዝተፈጥረ ወገናውን ሃይማኖታውን ስምዒታት ተደሪቡ፣ ንጥርናፈ ህዝቢ ቀስ ብቐስ ከዳኽም ተሰሪሑሉ። ኣብ ተኸታታሊ መድረኻት፣ ብፍላይ ድማ ሓይሊ ናይቶም ጠበርቲ ብንቕሓት ሓፋሽ ኣብ ሓደጋ ዝኣተወ ኣብ ዝመሰለሉ እዋናት፣ ነቲ ዝተማህዘ ፍልልያት ብምጉላሕ፣ ዜጋታት ኣብ ንሓድሕዶም ዘለዎም እምነት ኣጥፊኦም ክፈላለዩን ነቲ እዋናዊ ጉዳይ ክርስዕዎን ተሰሪሑሉ። እቲ ርኹስ ሓሳብ ካብ ኣእምሮ መራሕቱ ወጺኡ ኣብ ሕብረተሰብ ኣትዩ፣ ፍቱን መሳርሒ መበተኒ ሓይሊ ሓፋሽ ኮይኑ ይሰርሕ ኣሎ። ኣብ ቃልሲ፣ ኣብ መሳርዕ ተጋደልትን ኣብ እዋን ሃገራዊ ኣገልግሎትን፣ ከምኡውን በተን ሓሶት ዝፈትላ ትካላት፣ እቲ ምስሩሕ ፍልልያት ንገርሀ ኣእምሮታት ኣታሊሉ፣ ነቲ መርዛም ኣተሓሳስባ ናብ ህዝቢ ኣብጺሕዎ። ድሕሪ ናጽነት፣ ኣተሓሕዛ ውልቀ መሪሕነት ኣብ ልዕሊ ካልኦት ክፋላት መሪሕነት መንግስትን ሰራዊትን ንውልቃዊ ዕላማ ኣማእኪሉ እናተኻየደ፣ ኩሉ ግዜ ወገናውን ሃይማኖታውን መልክዕ ክሕዝ ስለ ዝተሰርሓሉ፣ ኣብቶም ፍልልይ ዘይብሎም ክፋላት ህዝቢ ከይተረፈ፣ ልቢ ወለዳዊ ፍልልያት ብምምሃዝ፣ ጽልእን ዘይምትእምማንን ፈጢሩ። በቲ ናይ እዋን ቃልስን ድሕሪ ናጽነትን ዝሰዓበ ንውልቃዊ ምኽዕባት ስልጣን ብስም ድሕነት ሃገር ብዘይሕጋዊ መስርሕ ዝግበር ካብ ስልጣን ምእላይ፣ ማእሰርትን መቕተልትን ወገናዊ መልክዕ ብዝሕዘሉ ኣገባብ ስለ ዝተኻየደ፣ ስምዒታት ፍልልይ ኣብ ሓፋሽ መመሊሱ ተጋኒኑ። ንዝበዝሐ ሓፋሽ ምሉእ ሓበሬታ ብምርካብ፣ ነጋጣሚታት ካብ መሰረቱ ክሳብ ፍጻሜኡ ምትንታኑ ኣጸጋሚ ስለ ዝኾነ፣ በተን ሓሶት ዝፈትላ ምንጭታት ዝፍኖ ወረ ጥራይ በይኑ ከም ሓቂ እናተወስደ፣ ካብቲ ጸላእቲ ዝፈሓስዎ ሽርሒ ዝኸፍእ ሓደጋ የውርድ ኣሎ። ኣብ ውሽጢ ሃገር ኣብ ዝርከቡ ዝተፈላለዩ ሕብርታት ላህጃ፣ እምነት፣ ኣተሓሳስባን ልምድን ነባብራን ዘለዎም ሰባት ምትፍናን፣ ኣብ መንጎ ዜጋታት ምስሩሕ ፍሕፍሐ ብምፍጣር፣ ዜጋታት ኣብ ሃገሮም ዘለዎም እምነት ኣጥፊኦም፣ ገዲፎማ ክዕዘሩ ተደፋፊኦም። ካብቲ ክሳብ ሕጂ ዘጋጠመ ግን፣ ኣብ መጻኢ ቀጻልነት ርግእቲ ኤርትራ ከውርዶ ዝኽእል ሓደጋ ይዓቢ። ኣብዛ ምስ ምእታው መበል 21 ክፍለ ዘመን ናብ ሕሉፍ መግዛእቲ ዝኣተወት ኤርትራ፣ ልዕሊ ዝኾነ ይኹን ካልእ ምኽንያት፣ እቲ ዝገዝኣ ጉጅለ ብትዕቢት ዝተመርሓሉ ምኽንያት፣ ንህዝቢ ከም ዝመቓቐሎን ብሕቡር ቅልጽም ክኣልዮ ከም ዘይለዓልን ዘለዎ ምኩሕ እምነት እዩ። ኣብ ብዙሕ ከባቢታት ዓለም ዝርከቡ ኤርትራውያን ነቲ ንህዝቦምን ሃገሮምን ክቐትል ዝተዳለወ መጻወድያ፣ ብግዝያዊ መተሃራረፊ ወይ ብጠባሪ መብጽዓ ሃገራዊ ጠቕሚ ነነጢሮም እናኣተውዎ፣ ንለውጢ ዝብገሱ ዘቴታት ብተደጋጋሚ ብወገንነት እናተጸልዉ ኣብ ስጉሞም ዕንቅፋት የጋጥሞም ኣሎ። ኣብ መንጎ ሃገራውያን ሓለይቲ ሃገርን ህዝብን ዝኾኑ ጥርኑፋት ጉጅለታት፣ ከባቢ፣ ልሳን፣ እምነት፣ ኣተሓሳስባ፣ ውልቃዊ ሕሉፍ ኣልዒልካ፣ ንስኻ ከምዚ፣ ንስኻ ከም ካልእ፣ ንስኻ በርኪትካ፣ ንስኻ ከምዚ ነበርካ እናበልካ ዝሃልኽ ጸዓት ለውጢ ዘየምጽእ እንተኾይኑ፣ ብመሰረቱ ኣርእስቲ ለውጢ ምልዓል እውን ክሳራ እዩ ዝኸውን። ውሽጣውያን ጸላእቲ ህዝቢ ኤርትራ ዝተኸልዎ ኣዒንቲ ኣሕዋት፣ ንወጅሂ ኣሕዋተን ብዝተማህዘ በቐል ብሕማቕ እናረኣያ ኣብ ምጥምማት ዝዕነዳሉ መድረኽ፣ ብፍቓድ ዜጋታት ጥራይ ዝሰርሕ ብምስትውዓሉ ዝፈሽል እዩ። ኣብ ሃገሩ እናተዋረደ ዝነብርን ኣብ ዓዲ ጓና ተገዚኡ ዝነብርን ዘሎ ህዝቢ ኤርትራ፣ ነቲ ብሓሶታት ውሽጣውያን ገዛእቱ ስኢንዎ ዘሎ ሓድሕዳዊ ምትእምማን ብምስትውዓል ካብ ኣእምሮኡ እንተመሓዎ፣ እቶም ንሓርነቱ ናብ ድርብራብ ባርነት ቀይሮም መዓልትን ለይትን ብዘይ ቅሳነት ክነብር ዝግድድዎ ዘለዉ ብዘይ ወዓል ሕደር ምተባሕጎጉ። ሓይሊ ጸላእቲ ህዝቢ ኤርትራ ኣብ ምሕባእ ሓቅታትን ተወሳኺ ሓሶታትን ጥራይ እዩ ዝምርኮስ። ነቲ መለኽቱ ዝሃነጽዎ ኣምልኾ ውሑዳት ነቒሉ፣ ነቲ ኣብ መንጎ ሓድሕድ ኣሕዋት ዝተዘርኤ ፈልስታት ዘይምትእምማን ከካብ ኣእምሮኡን ልቡን እንተኣልይዎ፣ ምግራሙ ከይወደኤ ሞሊቖም ክጠፍኡሉ እዮም። ነቲ ብመፍተል ሓሶት ጠለምቲ ህዝቢ ኤርትራ ዝጥምጠም መፈንጠራታት ንምእላይ፣ ብዙሕን ነዊሕን ምርምር ዘይኮነስ፣ ምሉእ ናይ ምንባር ናጽነት እትደሊ ሓንቲ ንጽርቲ ውሳኔ በይና እያ ትኣልዮ። ናጽነት ሃገርን ናጽነት እቶም ዘቑምዋ ውልቀ ዜጋታትን ብዝኾነ ይኹን ትንተና ተመጻረይቲ ክዕመጽ እንከሎ፣ ንሓሶት ሓሶት ምባል እምበር፣ ኣብ ጥበራ ዓመጽቲ መተዓሻሸዊ ዝኸውን ሓቂ ምድላይ፣ ንገዛእ ርእስኻን ኣሕዋትካን ምጥላም እዩ። ብርግጽ፣ ነዚ ሓቅታት እዚ ዘስተውዓልሉ እኳ እንተዘይወሓዱ፣ ድምጺ ውሑዳት ደናቁርን ንዓኣቶም ዝጋልብዎም መታለልትን ብሓይሊ ምውጫጩ ስለ ዝዕብልል እዩ ግዝያዊ ምድንጋር ዝፈጥርን ነገራት ተስፋ ዘቑርጹ ዝመስሉን። እቶም ገለ ተላኢኾም፣ እቶም ገለ ድንቁርናኦም ቀሲብዎም፣ እቶም ገለ ኸኣ ግርህነቶም ዝያዳ መብርሂ ረኺቡ ስለ ዘይበልሐ፣ ነቲ ኣሕዋት ኣዋዲኡ ዓዲ ዘጽንት ደርፊ ይደጋግምዎ ይህልዉ። እዚ እከይ መልእኽቲ ስርሑ ኣስሊጡ ኣዳራሽ ኣሕዋት ምእንቲ ከየፍርስ፣ እቶም በሕዋት ዝሓልዩን ልቦና ዘለዎምን ስቕ ኢሎም ብምጥማቶም፣ ኣሰነይቲ ናይዚ ጽዩፍ ጓይላ ጓሓላሉ ክንዲ ዝኾኑ፣ ብሕልናን ብልብን ካብኡ ተኣልዮም፣ ኣእምሮኦም ኣብሊሖም ብምንባር ክስዕርዎ ይኽእሉ። ኣርዑት ናይ መግዛእቲ ካብቲ ጽዑት ሓፋሽ መንጢሎም ኮለስቲ ይጸበይዋ ደኣ ናይ ሓዘኖም መዓልቲ። ብዘየገድስ ኣባይቲ ምግዳፍና ኣብ ዝተናውሐን መሪርን ቃልስና ንሓይሊ ጸላኢ ኣብ ስሩ ምሒና ሓዳሽ ኤሪትራ ንሃንጽ ብደምና። ይኣብየኒ፣ ለካስ ጀጋኑ እዮም ዘክሪ ዝብሉኒ። መንፈስኩም ኣብ ልዕለይ ድቃስ ዶ ስኢንኩም፣ ተተመላሊሰ እናጸዋዕኩ ሽምኩም። ምሳኹም ሓሊፉ ናብራ ዝጠዓመ፣ ቅልቅል ዘይትብሉና ናብቶም ሰብ ባድመ። ተጀመረ ዕላል ግን ኣይተወደአ፣ ዝተጀመረ ሓዳር ኣብ ፍረ ከይበጽሐ። ጻማኹም ርኢና ሓሳብኩም መሊኡ፣ ሰብ ዶ ነብር ኮይኑ ታሪኽ ጻምኡ። መሬት ጠበቓ ኩኒ፣ መሬት ኣይትዘንግዒ፣ መሬት ይግዕዙ ኣለዉ፣ መሬት ስሞም ጸውዒ። ፍርያትኪ ዝወድቁ ስለኺ ኣይተጣበቅክን መሪዙ ስልኪ። እናጨከነት ስድሪ ዘይትሰድድ፣ ፍቕራ ሕዘካ ካብኣ ከይትርሕቅ። መሬት ጨኪና ዋናኣ ዘይትእንግድ፣ እናሓደረት ፈታዊ ትኽሕድ። መሬት ዝወሰድክዮም፣ መሬት ኣይኣኸሉኽን፣ መሬት ዝመረጽክዮም፣ መሬት ኣየዕገቡኽን። ዘዝሰወደ እናሓረኺ ሕጂ ኸመይ በልኩኪ። ዝተወልደ ህፃን ሕጂ እንተዝምርመር ንዓኺ ምበለ ብዘይጥርጥር። ጠበቓ ኹኒ ኣይትዘንግዒ፣ ይግዕዙ ኣለዉ ስሞም ጸውዒ። ጠበቓ ኹኒ ኣይትዘንግዒ፣ እዚ ድምፂ መድረኽ ኤርትራውያን እዩ። ሰላም፣ ፈነወ ሬድዮ መድረኽ መደብ ጥዕና ንምክትታል ተዳሊኹም ዘለኹም ክቡራት ሰማዕትና ከመይ ቀኒኹም? ትሕዝቶ መደብ ጥዕና ንሎሚ እውን ከምቲ ልሙድ ህዝብና በጺሕዎ ዘሎ ደረጃ ሕክምና፣ ብፍላይ ድማ ኣብ መድሃኒትን ክኢላዊ ዓቕሚ ሰብን ዘሎ ሕጽረታት ክንድህስስ ክንፍትን ኢና። ደጊምና ምክትታልኩም ንዕድም። ሕጽረት መድሃኒታትን ናውቲ ሕክምናን ኣብ ሃገርና ሓደ ካብቶም ካብ ግዜ ናብ ግዜ ናብ ዝኸፍአ ደረጃ ዘምርሑ ዘለዉ ጸገማት እዮም። እዚ ጸገማት እዚ ስርዓት ህግደፍ እውን እንተኾነ ንምኽዋሉ ተጸጊሙ፣ በተን ንሱ ዝውንን መደበራት ቴሌቪዥንን ሬድዮን ዘምልቖ ዘሎ ሓቂ እዩ። ወግሒ ጸብሒ ኣብ ክንዲ ፍታሕ ምንዳይ፣ ኣብ ከምዚ ከባቢታት ሕጽረት መድሃኒታት ኣጋጢሙ፣ ዋሕዲ ክኢላታት ከም ዘሎ ተጠቒሱ እናበልካ፣ ኣብ ህዝቢ ኤርትራ ሽካዕላል ምጽዋት ከም ልሙድ ተርእዮታት ምኽሳት እውን ናይዚ መርኣያ እዩ። እታ ኣብ ዝኾነ እዋንን ቦታን ንምርካባ እኳ ዘይተጸግም ሓይሊ እትህብ መድሃኒት ማለት ኢንፉዥን ስኢኑ፣ ዝተሓተ ናይ ምቕታል ዓቕሚ ብዘሎም ሕማማት ዝመውት ናይ ዘሎ ህዝብና ቁጽሪ ኣዝዩ ኣሰካፊ ኮይኑ ይርከብ። መሰረታውያን መድሃኒታት ንምርካቦም ዓቐብ ኮይኑ፣ ንኡሳን ጥዕናዊ ጸገማቱ ናብ ዝበኣሰ ጠርዚ ዝድይብ ዘሎ ዜጋ ኣብዚ እዋን እዚ ልሙድ ክስተት እዩ። እዚ ብህግደፍ ደይ መደይ ኢልካ ህዝቢ ኣብ ጸገም ክወድቕ እሞ ተጸባዪ ፍታሓቱ ጥራይ ኮይኑ ክነብር መታን ዝግበር ጻዕርታት ምዃኑ ግና ልዕሊ ካልእ እዋን ንህዝብና ነጺሩሉ ይርከብ። ዓቕሚ ሰብን ቀረብ መድሃኒታትን ከየውሓስካ፣ ክንድዚ ትካላት ጥዕና ተሃኒጸን ኢልካ ምምዳር ላግጺ ጥራይ እዩ። ጥዕና ህዝቢ መናድቕ ትካላት ጥዕና ስለ ዘቖምካ ይሕሎ ድዩ? ህላወ ሞያውያን ጥዕናን ቀረባትን ክውን ከይገበርካ ዝምዝገብ ለውጢ ክህሉ ከቶ ኣጸጋሚ እዩ። ኣብዚ ሰዓት እዚ ህዝቢ ኤርትራ ጥዕንኡ ዘውሕሰሉ ኣገባብ ከናዲ ኣይከኣለን ዘሎ። በቲ ንሱ ዝጠልቦ ኣካይዳታት ንኸይሰርሕ ዝሓልኮ ዘሎ ህግደፍ ምዃኑ ካብ ዝኾነ እዋን ንላዕሊ ጎሊሑሉ ይርከብ። ኣገልግሎት ጥዕና ምህናጽ፣ ክኢላታት ዓቕሚ ሰብ ምውሳኽ፣ በብግዜኡ ቀረብ መድሃኒታት ምድልዳል ኣብዚ ሕጂ እዋን ክስርሓሎም ዘለዎም እዮም። ክሳብ ሕጂ በጺሕናዮ ካብ ዘለና ሓበሬታ ከም ዘነጽሮ፣ ህዝብና ኣብየ ትካላት ጥዕና ግቡእ ሕክምና ክደሊ፣ ሰኣን ምዕዳግ መድሃኒታትን ምውሳኽ ክኢላዊ ዓቕሚ ሰብን ንሓንቲ ሕማም ካብ ንግሆ ክሳብ ምሸት ኣብ ሪጋታት ተዛሕዚሑ እዩ ዝውዕል ዘሎ። ከፍርየሉ ዝነበሮ ሰዓታት ኣህሊኹ፣ ድሕሪ ክንደይ ትጽቢት ናብ ናይ ሕክምና በዓል ሞያ ዝቐርብ ሕሙም እውን እንተኾነ፣ ንጸገማቱ ቀጥታዊ ፍታሕ ከይረኸበሎም፣ ንዝተናውሐን ተደጋጋምን ቆጸራታት ክግበረሉ ይረአ። ሕማሙ ብግቡእ ከይተነጸረ፣ ከም እንደገና ቆጸርኡ ኣብ ዝኣኸለሉ እዋን ምስ ዝምለስ እውን፣ ሕጽረት መድሃኒት ተወሲኽዎ ዝግበረሉ ክንክን ከምቲ ዝግባእ ኣይከውንን። ኣብ ከምዚ ኩነታት ኣብ መንጎ ህይወቶም ዝስእኑ ሕሙማት እምበኣር ቁጽሮም ብዙሕ እዩ። ሰኣን መደንዘዚ መድሃኒት ዘይምህላው መጥባሕቲ ክትገብርን ሕክምና ኣስናን ከተካይድን ኣዝዩ ኣጸጋሚ። ቆርበትካ ረኺሱ ድማ ሞክሲሊን ሃሰው ኢልካ ክትረኽበሉ ኣብ ዘይትኽእል ኣሸጋሪ ኩነታት እናሃለወ፣ ስርዓት ህግደፍ ህዝቢ ጥዕንኡ ተዋሒሱ ኣብ ጽቡቕ ደረጃ እዩ ዝርከብ ብምባል ተገራጫዊ ዝኾነ ሓበሬታ ምሃብ ስርሐይ ኢሉ እዩ ተታሒዝዎ ዘሎ። ህግደፍ ህዝብና ግቡእ ማሕበራዊ ኣገልግሎታት ተሓሪሙ ናብ ውድቀት ከምርሕ እሞ ዝታረኾ ዘይብሉ ስልጣን ክብሕት ይሰርሕ ምህላዉ መቸም ንዝኾነ ኤርትራዊ ዜጋ ተነጺሩሉ ዘሎ ሓቂ እዩ። እዚ ምስ ካልኦት እቲ ስርዓት ኣብ ልዕሊ ህዝብና ዝፍጽሞም ዘሎ በደላት ተደሚሩ ድማ ነቲ ኩነታት የዕርጎ እንሆ። እምበኣርከስ ህዝብና ነዚ ንቐጻልነቱ ከም ሃገርን ህዝብን ዝፈታተን ኣካይዳታት ካብ ስሩ ቦንቂሱ ንረብሕኡ ዘቐድም ሓድሽ ስርዓት ኣብ ምምስራት ክቃለስ ይግባእ። እምንቶ ትጅግና እቲ ዛራ ሕድሩ ንሱ ተተረፈስ ኣይዓበረን ቃሉ። ሓድጉዩ እቲ ምስጢር መንገደይ ዝመርሐ፣ ዝኽሩዩ ህላዌይ መንፈሰይ ዘብልሐ፣ ዝኽሩዩ ህላዌይ ዝኽሩ። ሽውሃዳ ባድማዮም ማጢቱ ሓሰብ ይኮን ወትሓሰይ ከብት ፈረት ወሕላይ እንደ ትሬ ወብከይ ሹሃዳነ ንዘክር ቦማታት ሕርየት እንድንዳፍኖም ከልመለይ። ወትሩ ኣለኻ ምሳና፣ ወትሩ ኣለና ምሳኻ። መንገድና ደረት ርኢትና እውን እንተኾነ፣ ክትዛዝሞ ዓቕሚ ኣለካ። ነቲ ዘይውዳእ ደረት። ነዛ ሓንሳብ ካብታ መቓብር፣ ነዛ ሓንሳብ እንተ ትቕልቀል፣ ነዛ ቋሕሰብ ከም መስታ በርቂ፣ ነዛ ቋሕሰብ ኣለኹ እንዶ በል፣ ንዓደሞ ነዛ ትርኢት ሕድሪ፣ ንዓረይ ትስምካ ክዛሪ፣ ሽደነይ ዓዲ ሰትያ ጸባ፣ ዓባይ ገረብስ ኣናብስ ዓምቢባ፣ ዓምቢባ። ዘሪእካዮ ስርናይ ነይሩ ትቓል፣ ሓፊስካዮ መንፈስካ እዩ ሚስጢር፣ ጸኒዓያ መፈጠሪ መሬትካ፣ ሓፊሳቶ ምኽርቲ ሕድርኻ፣ ሽደነይ ዓዲ ሰትያ ጸባ፣ ዓባይ ገረብ ኣናብስ ዓምቢባ። ህዱም ልደፈን ወጀበል ለብስ፣ ሓወው ልግሎም ሕከ ተብዓት ወንስ፣ ኩሉ ላማ ህለው ማን ወገለባ፣ ከማ ጅሌ ቀጥበቱ ይትትሓጀብ፣ ያሬት ሽብብ ምንቲ ልብለና፣ ውንዴ ሸበ ምንቲ ገንሐና፣ መርወት ወሐጣረት ወረስና። ያሬት ሽብብ ምንቲ ልብለና፣ ውንዴ ሸበ ምንቲ ገንሐና፣ መርወት ወሐጣረት ወወረስና። ህዱም ልደፈን ወጨበል ለብስ፣ ሓውልግሎም ሕከ ተብዓት ወንስ፣ ኩሉ ላማ ህለው ማን ወገለባ፣ ከማ ጅሌ ክትበቱ ትትሓጀብ፣ ያሬት ሽብብ ምንቲ ልብለና፣ ውንዴ ሸበ ምንቲ ገንሐና፣ ምርዋት ወሐጣረት ወረስና። ቅሳኖ ሹሃዳ ለማኖትኩም ላት ኣሽነንኩም ኣማንደረት እትክለካን ሱረት እግልኪት ወሰነት ህለው እግላ ውላደ ኣፉጅ ኣበል መለው ለማ ቤላ ወታገ። እዚ መምህር ጽንዓት የለኹ ዝበለ፣ ማእዝናት ሒዙኒ ሓለፍኩ ዝበለ፣ ሎሚ ተትሪኦ እዚ እምነት ሕድሪ ኣይሞትኩም ምበለ። ዋርሱ ዝደሊ፣ ዋርሱ ዝደሊ። ዲመ ትነብር ተልባብ ነህሌካ፣ ጀነት ትግባእ ቤትከ ዲመ ቤትካ፣ ተወክሚ በግረል ኣማነትካ። እምበት ትኩህሌና ለዘሪእ ልብሉ ዘርአካ፣ እግነት ሙንፊናካ፣ ወግን ንርፋዕ ስሜትካ። ዲመ ትነብር ተልባብ ነህሌካ፣ ጀነት ትግባእ ቤትከ ዲመ ቤትካ፣ ተወክሚ በግረል ኣማነትካ። እምበት ትኩህሌና ለዘሪእ ልብሉ ዘርአካ፣ እግነት ሙንፊናካ፣ ወግን ንርፋዕ ስሜትካ። እምበት ትኩህሌና ለዘሪእ ልብሉ ዘርአካ፣ እግነት ሙንፊናካ፣ ወግን ንርፋዕ ስሜትካ። እዚ ድምፂ መድረኽ ኤርትራውያን እዩ። ዜና ክደግመልኩም ክቡራት ተኸታተልቲ። ኣብ ኤርትራ ቀይዱ ዝበተኸ ግህሰት ሰብኣዊ መሰላት ስሩ ኣወሺጡ ምህላው መርማሪ ኮሚሽን ውድብ ሕቡራት ሃገራት ብ8 ሰነ ኣብ ዝዘርግሖ ስኑድ ጸብጻብ ኣረጋጊጹ። ብውሕድ ሃገራዊ ባጤራ ተሰኒፉ ምህላው ዝንገረሉ ስርዓት ህግደፍ ዝተተምየነ ባጤራ ናቕፋ ምዝርጋሕ ይነጥፍ ምህላው ተቓሊዑ። ካብ 3 ሰነ ክሳብ 7 ሰነ 2015 ኣስታት 19 ዜጋታትና ካብ ሱዳን ናብ ሊብያ እናተጓዓዙ ብዝገጠምዎም ዝተፈላለዩ ሓደጋታት ህይወቶም ከም ዝሰኣኑ ተሓቢሩ። ዝርዝር ዜና። ኣብ ኤርትራ ቀይዱ ዝበተኸ ግህሰት ሰብኣዊ መሰላት ስሩ ኣወሺጡ ምህላው ኣብ ሃገርና ዝምዝገብ ዘሎ ግህሰታት ንምጽናዕ ዝሰርሕ መርማሪ ኮሚሽን ውድብ ሕቡራት ሃገራት ብ8 ሰነ ኣብ ዝዘርግሖ ጸብጻባዊ ሰነድ ኣመልኪቱ። እቲ ኮሚሽን ኣብቲ ኩለንትናዊ ርኽበታቱ ዘስፈረሉ ሰነድ ህዝቢ ኤርትራ ብሕጊ ዘይኮነ ብራዕዲ ዝምራሕ ዘሎ ህዝቢ ምዃኑ ብምምልካት፣ ቀጻልነት እዚ ራዕዲ እዚ በቲ ኣብቲ ሃገር ዝምራሕ ዘሎ ስርዓት ህግደፍ ብዝተረቓቐ መንገዲ ንምውሓሱ ይስራሓሉ ከም ዘሎ ኣገንዚቡ። እቲ ኣስታት 550 ገጻት ዝሓዘ ስኑድ ጸብጻብ መርማሪ ኮሚሽን ውድብ ሕቡራት ሃገራት ካብ ዘስፈሮም ሓቅታት፣ ገደብ ኣልቦ ሃገራዊ ኣገልግሎት፣ ምዝመዛ ነጻ ጉልበት ዜጋታት፣ ተመልሶ ሕጊ ዘይብሉ ምእሳርን ምጽናትን ውልቀ ሰባት፣ ንህይወት ዝፈታተን መግረፍትን ዓዛብን ኣብ ልዕሊ እሱራት፣ ግህሰት መሰላት ብሕትውና፣ እምነት፣ ከምኡውን ነጻ ፕሬስ፣ ኣካላውን ጾታውን ዓመጻት ኣብ ልዕሊ ደቂ ኣንስትዮ ብወተሃደራውያን ሰበ ስልጣን፣ ርግጸት ሕገ መንግስቲ፣ ዘይምኽባር ፖለቲካዊ ናጽነትን ካልኦትን ከም ዝርከብዎም ክፍለጥ ተኻኢሉ ኣሎ። እቲ መርማሪ ኮሚሽን ናብዚ ደምዳሚ ርኽበታት ንኽበጽሕ ናብ ልዕሊ ሸሞንተ ሃገራት ብምኻድ፣ ብስርዓት ህግደፍ ኣብ ሃገሮም ቀጻሊ በደላት ካብ ዝወረዶም ልዕሊ 500 ኤርትራውያን ስደተኛታት ቀጥታዊ ሓበሬታታት ከም ዝኣከበ፣ እዚ ድማ ንጸብጻቡ ውዱዕ ከም ዝገብሮ ተገሊጹ። ሳልሰይቲ ኣባል ናይታ በቦ ወንበርነት ኣውስትራልያዊ ኣቶ ማይክ ስሚት፣ ጋናዊ ኣቶ ቪክቶር ዳንክዋ እትቕለስ መርማሪት ኮሚሽን ዝኾነት ፍልይቲ ልእኽቲ ውድብ ሕቡራት ሃገራት ንኩነታት ሰብኣዊ መሰላት ኣብ ኤርትራ ወይዘሮ ሺላ ኪተሩት፣ ነቲ ኮሚሽና ዘርጊሕዎ ዘሎ ጸብጻባዊ ሰነድ ኣመልኪታ፣ ብ8 ሰነ 2015 ኣብ ከተማ ጀኔቫ ኣብ ዝሃበቶ ጋዜጣዊ ዋዕላ፣ ኣብ ኤርትራ ሓቀኛ ግህሰት ሰብኣዊ መሰላት ከም ዘሎን፣ ነዚ ግህሰት እዚ ንምቕያዱ ድማ ማሕበረሰብ ዓለም ልዕሊ ካልእ እዋን ሓላፍነቱ ክስከም ኣተሓሳሲባ። ወይዘሮ ኪተሩት ወሲኻ፣ መርማሪት ኮሚሽን ኣብ ውሽጢ ኤርትራ ኣትያ መጽናዕትታታ ክተካይድ ብቐጻሊ ክተቕርቦ ዝጸንሐት ጠለብ ካብ መንግስቲ ኤርትራ እወታዊ ምላሽ ዛጊት ከም ዘይተዋህቦ፣ እዚ ስለ ዝኾነ ድማ ዝበዝሑ ኤርትራውያን ስደተኛታት ናብ ዝርከቡለን ጎረባብቲ ሃገራትን ሃገራት ኤውሮጳን እንዳዞረት ስርሓ ከተካይድ ምጽንሓ ብምምልካት፣ ኮሚሽና ኪኖቶም ዘካየደቶም ኣስታት 550 ቃለ መሕትት ምስ ስደተኛታት ቀጥታዊ በደል ካብ ዝወረዶም ካልኦት ኤርትራውያን እውን ልዕሊ 160 ናይ ምስክርነት ጽሑፋዊ ሰነዳት ከም ዝተረከበ ኣፍሊጣ። ማሕበረሰብ ዓለም ነዚ መርማሪ ኮሚሽን ውድብ ሕቡራት ሃገራት ሰኒድዎ ዘሎ ጸብጻብ ከም መወከሲ ወሲዱ፣ ነቲ ኣብ ኤርትራ ዘሎ ጸገማት ንምፍትሖም ኣብ ዘኽእሉ ኣማራጺታት ክጽዕትን፣ ነቶም በዚ ዘቤታዊ ጸገማት ተዳፊኦም ናብ ስደት ዘምርሑ ዘለዉ ኤርትራውያን ድማ ንውሕስነቶም ኣብ ምጽዓት ክነጥፍን ከም ዝግባእ ዘዘኻኸረት ወይዘሮ ሺላ ኪተሩት፣ እዚ እዋናዊ ጸብጻብ ኤውሮጳዊ ሕብረት ኣብ ምውጋንን ኣተሓሕዛን ሕቶቶም ናብ ሃገሩ ዝውሕዙ ዘለዉ ኤርትራውያን ስደተኛታት ዝተመቓቐለ መርገጺታት ሒዙሉ ብዘሎ እዋን ይዝርጋሕ ብምህላዉ፣ ውሕስነት እቶም ስደተኛታት ኣብ ምብራኽ ኣውንታዊ ተራ ከም ዝህልዎ ኣሚታ። እዚ እዋናዊ ሰነድ ኣስሚሩሉ ካብ ዘሎ ተወሳኺ ሓበሬታ፣ ፕሬዚደንት ኢሳያስ ኣፈወርቂ መሪሕ ተዋሳኢ ኣብ ኩልንትናዊ ግህሰት መሰላት ኤርትራውያን ምዃኑ፣ ከም መሓውር ኣካላት እቲ ፕሬዚደንት ኮይነን ዝነጥፋ ቤት ጽሕፈት ሃገራዊ ድሕነት፣ ፖሊስ፣ ሓይልታት ምክልኻል፣ ከምኡውን ሚኒስትሪታት ዜናን ፍትሕን ድማ ካብ ቀንዲ ኣተግበርቲ እቶም ግህሰታት ምዃነን እዩ። እዚ እዋናዊ ጸብጻብ ኣብ ደምዳማዊ ክፋሉ ኣስፊርዎም ዘሎ ምሕጽንታታት፣ ንኹለንትናዊ መሰል ዜጋታት ዝሕሉ ሃገራዊ ቅዋም ተግባራዊ ክኸውን፣ ካብ ጽልዋ ዝኾነ ወገን ነጻነቱ ዘመስከረ ሓጋግን ፈራድን ኣካል ክህሉ፣ ብቕጥዕታትን ቅጺ ግዜን ዝተቐየደ ወተሃደራዊ ሕግታት ክስረት፣ ኣብ ልዕሊ ደቂ ኣንስትዮን ውሑዳን ክፋላት ሕብረተሰብን ኤርትራ ዝግበር ምጉናይን ሃስያን ከብቅዕ፣ ናብ ባርነት ዝተቓረበ ምዝመዛ ነጻ ጉልበት ዜጋታት ደው ክብል፣ ተሓታትነትን ክፉትነትን ኣካላት መንግስቲ ቅዉም ክኸውን ዝብሉ ይርከብዎም። እዚ ብመርማሪት ኮሚሽን ውድብ ሕቡራት ሃገራት ተዘርጊሑ ዘሎ ጸብጻባዊ ሰነድ ኣብ ዝመጽእ 23 ሰነ 2015 ናብ ባይቶ ሰብኣዊ መሰላት ውድብ ሕቡራት ሃገራት ከም ዝቐርብ ተፈሊጡ ኣሎ። ብዋሕዲ ሃገራዊ ባጤራ ተሰኒፉ ምህላዉ ዝንገረሉ ስርዓት ህግደፍ፣ ዝተተምየነ ባጤራ ናቕፋ ኣብ ምዝርጋሕ ይነጥፍ ምህላዉ ምንጭታት ድምጺ መድረኽ ኣቃሊዖም። እዚ ዘይሓላፍነታዊ ተግባር ኣብ ህዝብና ዝተሓላለኸ ጸገማት የኸትል ከም ዘሎ ዘመልከቱ ምንጭታትና፣ እቲ ስርዓት ጉልባቡ ንኸይቕላዕ ኣብ ናይ ትማሊ ሶኒ 8 ሰነ 2015 ዜናዊ ፈነወኡ፣ ግዳማውያን ተጻባእቲ ቁጠባ ሃገር ንምልማስ ዝተመስርሐ ባጤራ ናቕፋ ናብ ውሽጢ ሃገር የውሕዙ ምህላዎም ዝጠቅስ ዘይምእኩል ሓበሬታ ከም ዘምለቖ ኣገንዚቦም። እቲ ስርዓት ኣብ ወጻኢ ሃገራት ትምዩን ባጤራ ናቕፋ እናሓተመ ብመንገዲ ሱዳን ኣቢሉ ናብ ዕዳጋታት ሃገርና ከስልኾ ምጽንሑ ዘቃልዑ ምንጭታት ድምጺ መድረኽ፣ ህዝብና ነዚ ከይሲ ተግባር ካብ ፈለማ ነቒሕሉ ቀጻሊ ጥርዓናት ከስምዕ ከም ዝጸንሐን ዛጊት ዝተመሓየሸ ነገር ከም ዘየለን ኣተንቢሆም። እዚ እቲ ስርዓት ቅድሚ ክልተ ዋርሕ ኣቢሉ ብመንገዲ ሱዳን ዘእተዎ ትምዩን ባጤራ ናቕፋ ኣብ ኢድ ዝበዝሐ ህዝቢ ኣትዩ ከም ዘሎ ወሲኾም ዝጠቐሱ ምንጭታትና፣ ብፍላይ ባንክታትን ትካላት ወሃብቲ ኣገልግሎትን ኣብዚ ጉዳይ እዚ እኹል ኣፍልጦን መቕድም ሓበሬታ ካብ ህግደፍ ስለ ዘይተዋህበን ኣብ ዝተሓላለኹ ጸገማት ይወድቃ ከም ዘለዋ ኣፍሊጦም። ህግደፍ ኣብዚ ናይ 8 ሰነ ዜናዊ ፈነወኡ ዘመልከቶ ንካልኢታት ጥራይ ዝኸደ ዘይሓባሪ ሓበሬታ ንረብሓ ህዝቢ ዘይነቐለን ምስሉይን ከም ዝነበረ፣ እዚ ድማ እቲ ስርዓት ባዕሉ ብዝነቐለሉ ሃሳይ ተግባር ንኸይሕተት ዝገብሮ ዘሎ ጸወታታት ከም ዝኾነ ተገሊጹ። እቲ ትምየና ባጤራ ኣብ ናይ 50ን 100ን ናቕፋ ዝዘዘወ ከም ዝኾነ ክግንዘብ እንከሎ፣ ህዝብና ኣብ ልዕሊ እዚ ጉዳይ ኣፍልጥኡ ኣበሪኹ ንዝተተምየነ ባጤራ ከነጽሩ ዝኽእሉ መሳርሒታት ኣብ ምጥቃም ክጽዕት ምንጭታትና ይላበዉ። ስርዓት ህግደፍ ብዋሕዲ ሃገራዊ ባጤራ ናቕፋ ኣዝዩ ተዳኺሙ ከም ዘሎ ክግለጽ ምጽንሑ ዝፍለጥ ኮይኑ፣ ከም መርኣያ እዚ ሰራሕተኛታት መንግስቲ ብሓፈሻ፣ ብጥወራ ዝነብሩ ስድራ ስዉኣት ድማ ብፍላይ ስሩዕ ደሞዞም ካብ ዝሕረሞም ኣዋርሕ ኣቑጺሩ ምህላዉ ይንገር። ካብ ሱዳን ናብ ሊብያ ናይ ዘምርሑ ዘለዉ ኤርትራውያን ስደተኛታት ቁጽሪ እናበረኸ ይመጸሉ ብዘሎ እዋን፣ ካብ 3 ሰነ ክሳብ 7 ሰነ 2015 ኣብ ዝነበረ ግዜ ኣስታት 19 ዜጋታትና ኣብ ጉዕዞ እንከለዉ ብዝገጠምዎም ዝተፈላለዩ ሓደጋታት ህይወቶም ከም ዝሰኣኑ ምንጭታት ድምጺ መድረኽ ካብ ሱዳን ኣቃሊሖም። ብ3 ሰነ 2015 ካብ ሱዳን ናብ ሊብያ ዘብሉ ዝነበሩ ስደተኛታት ተሳፊሮምላ ዝነበሩ መኪና ብምግምጣላ ኣስታት ሽዱሽተ ካብኣቶም ክሞቱ እንከለዉ፣ መጠናዊ ኣካላዊ ማህሰይቲ ወሪድዎም ካብቲ ሓደጋ ብህይወት ዝደሓኑ ካልኦት እውን ካብ ኣባላት ጸጥታ ሊብያ ሃዲሞም ኣብ ዘይውሑስ ከባቢታት ተዘርዮም ምህላዎም ክፍለጥ ተኻኢሉ ኣሎ። ድሕሪ ሳልስቲ ናይዚ ቀዳማይ ፍጻሜ እውን ኣብ ተመሳሳሊ ጉዕዞ እንከለዉ ንከተማ ቤንቓዚ ናይ ሊብያ ክበጽሑ ናይ ሓደ መዓልቲ ጉዕዞ ምስ ተረፎም መኪና ዝተበላሸወቶም 13 ኤርትራውያን ስደተኛታት እውን ብጽምእን ጥምየትን ህይወቶም ከም ዝሰኣኑ ዘመልከቱ ምንጭታትና፣ ምስኣቶም ዝነበሩ ቁጽሮም ዛጊት ዘይተነጸረ ካልኦት ኤርትራውያን እውን ብሊብያውያን ሸፋቱ ተጨውዮም ነፍሲ ወከፎም 5,000 ዶላር ኣሜሪካ እናኸፈሉ ክወጹ ተነጊርዎም ከም ዘሎ ኣገንዚቦም። በቶም ሸፋቱ ዝተጨወዩ እሞ ገንዘብ ከፊሎም ዝወጹ ዜጋታትና ንምንጭታትና ኣብ ዝሃብዎ ሓበሬታ፣ ኣብዚ እዋን እዚ መንገዲ ሱዳን ሊብያ ኣብ ዝተኣፈፈ መልክዑ ከም ዝርከብ፣ ኣሰጋገርትን ደለልትን ልምዲ ንዘይብሎም መራሕቲ መኪና ትሑት መጠን ገንዘብ እናኸፈሉ ልዑል ቁጽሪ ስደተኛታት ኣብ ናእሽቱ መኻይን ብምጽፍጻፍ ናብ ህልቂት የንፍትዎም ከም ዘለዉ ብምትሕስሳብ፣ ኣብ ምድረ በዳ ሓደጋ ኣጋጢሙካ ወይ እውን መኪና ተበላሽያትካ ማለት ህይወትካ ስኢንካ ኣለኻ ማለት ኮይኑ ምህላዉ ኣገንዚቦም። እዚ ድምጺ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም እንዳመስገና፣ ናይ ሎሚ 9 ሰነ መደብና ኣብዚ ክንድምድም። ኣብ ዝመጽእ ምስ ካልእ ትሕዝቶ ክሳብ እንምለሰኩም፣ ሰላም ቅነ።